ዜናዊ መሰናዶና ዝፍነወሉ ሰዓት ኣኺሉ ኣሎ። ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ትምስዩ? ንሎሚ ዓርቢ 4 መስከረም ምሸት ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ምክትታልኩም ክሳብ ፍጻመ መሰናዶና ክትቅጽሉ ብክብሪ ዝዕድም ጴጥሮስ መንግስቴ። ብቐንዲ ኣርእስተ ዜና ኣፍልም። መኸተ ምቁጽጻር ወራር ኣንበጣ ምድረ በዳ ኣብ ሓያሎ ከባቢታት ይቕጽል ኣሎ። ፌስቲቫል ኤርትራውያን ኣብ ኤውሮጳ ብዝተፈላለየ መሰናዶታት ተኻይዱ። ኣገልግሎት ብድምፅን ስእልን ዝተሰነየ ኣገባብ ኣመሃህራ ንምስፋሕ ይስራሕ ኣሎ። ቱርክን ግሪኽን ቴክኒካዊ ዝርርብ ከካይዳ ከም ተረዳድኣ ተገሊጹ። ፕሬዚደንት ቤላሩስ መንግስታት ጎረባብቲ ሃገራት ንዕንወት ሃገሩ ይጽዕታ ምህላወን ከሲሱ። መንግስቲ ኣፍጋኒስታን ቀይድዎም ዝጸንሐ ኣባላት ታሊባን ንኩሎም ከም ዝለቐቖም ሓቢሩ። ኣብ ሃገርና ካብ መፋርቕ ወርሒ ነሓሰ ዝተረኣየ ወራር ኣንበጣ ንምጥፋእ ዝተጀመረ ስራሕ ይቕጽል ከም ዘሎ ሚኒስትሪ ሕርሻ ናብ ኤሪና ኣብ ዝለኣኾ መዓልታዊ ጸብጻብ መኸተ ኣንበጣ ኣነጺሩ። ንዝተወሃሃደ ትሕዝቶ ዳንኤል ገብሩ ከቕርቦ እዩ። በዚ መሰረት ኣብ ዞባ ሰሜናዊ ቀይሕ ባሕሪ ኣብዚ ሳልስቲ እዚ ጥራይ ኣብ ንኡስ ዞባ ኣፍዓበት ከባቢ ምህያእ ኣብ ኣስታት 70 ሄክታር ናይ ቁጽጽር ስራሕ ክካየድ እንከሎ፣ ብጠቕላላ ኣብቲ ዞባ ኣብ ልዕሊ 520 ሄክታር ዕዉት ኣንበጣ ናይ ምጥፋእ ስራሕ ተኻይዱ ኣሎ። ኣብ ዞባ ዓንሰባ ኣብዚ ሳልስቲ ኣብ ንኡስ ዞባ ዒላ በርዕድ ከባቢ ኤደን፣ ኣብ ንኡስ ዞባ ሓመልማሎ ከባቢታት ኣጀርበብ፣ ዋዝንተት፣ ገንፈሎምን ግዝግዛን፣ ኣብ ንኡስ ዞባ ዓተከሌዛን ከባቢ ዋራ፣ ደቀምሓረ ድንበዛንን እምባደርሆን፣ ከምኡውን ኣብ ገለ ከባቢታት ንኡስ ዞባ ሃበሮ ወራር ኣንበጣ ንምቁጽጻር ጽዑቕ ንጥፈታት ተሰላሲሉ። ኣብ ዞባ ዓንሰባ ብጠቕላላ ዛጊት ኣብ ኣስታት 380 ሄክታር መሬት ዕዉት ስራሕ ተዓሚሙ ኣሎ። ኣብ ዞባ ማእከል ድማ ሳላ እቲ ክካየድ ዝቐነየ ዕዉት ናይ ምቁጽጻር ንጥፈታት፣ ኣንበጣ ኣብ ሕርሻ ዝጥቀስ ጉድኣት ከየውረደ ኣብ ዝሰፍሐ ከባቢታት ኣብ ትሕቲ ቁጽጽር ከም ዝኣተወ ሚኒስትሪ ሕርሻ ሓቢሩ። ብዘይካዚ ብ4 መስከረም ኣብ ንኡስ ዞባ ጋላ ነፍሒ ከባቢ ሕምብርቲ፣ ከምኡውን ኣብ ንኡስ ዞባ በሪኽ ከባቢ ዓዲ ተኽላይ ወራር ዕስለ ኣንበጣ ከም ዝተረኣየ ካብቲ ቦታ ዝበጽሓና ሓበሬታ የነጽር። እዚ ከምዚ ኢሉ እንከሎ፣ ሚኒስተር ሕርሻ ኣቶ ኣረፋይነ በርሀ ብ4 መስከረም ኣብ ሓደ ካብቶም ዕዉት ቁጽጽራዊ ንጥፈታት ወራር ኣንበጣ ክካየደሎም ዝቐነየ ከባቢታት ዞባ ማእከል ንኡስ ዞባ ሰረጀቓ ከባቢ ገረሚ ብምብጻሕ፣ ምስ ወከልቲ ህዝብን ሓለፍቲ ሕርሻ ዞባን ንኡስ ዞባን ርክብ ኣካይዱ። ሚኒስተር ኣረፋይነ ንተወፋይነት ህዝቢ፣ ሰራዊትን ክኢላታትን ድሕሪ ምምጓስ፣ ንኣገዳስነት ውዳበ ብምጉላሕ፣ እቲ ስግኣት ገና ስለ ዘይተቐንጠጠ፣ እቲ ውዳበ ዝያዳ ክሕየል፣ ኣብቲ መስርሕ ምጥፋእ ኣንበጣ ወሳኒ ተራ ዝጻወት ዘሎ መንጸጊ መሳርሒታት ድማ ቀጻሊ ናብዮትን ጽገናን ስለ ዘድልዮ ልዑል ኣቓልቦ ክወሃቦ ተላብዩ። ብ2 መስከረም 2020 ኣብ ወግዓዊ መርበብ ሓበሬታ ምክትታል ኣንበጣ ምድረ በዳ ውድብ መግብን ሕርሻን ዝወጸ ሓበሬታ፣ ዋላ እኳ ኣብ ምብራቕ ኣፍሪቃ ሰፊሕ ቁጽጽራዊ ስራሓት ይካየድ እንተሎ፣ ኤርትራ እትርከበን ሃገራት ቀርኒ ኣፍሪቃ ገና ኣብ ትሕቲ ቀጻሊ ስግኣት ወራር ኣንበጣ ከም ዝርከባ ይሕብር። ኣብ ዝተፈላለያ ሃገራት ዝነብሩ ዜጋታት ብማንዛዊ ኣገባብን ካልእ መልክዓትን ዝተሳተፍዎ ፌስቲቫል ኤርትራውያን ኣብ ኤውሮጳ ካብ 27 ነሓሰ ክሳብ 1 መስከረም ብልዑል ማዕርግ ተኻይዱ። ንዝተወሃሃደ ጸብጻብ ገረመስቀል ገረዝግሄር። ኣብዚ ብምህዞን ተበላሓትነትን ወደብቲ ብልዑል ማዕርግ ንሽዱሽተ መዓልታት ዝቐጸለ መደብ፣ ኣብ ከተማ ሮማ ዝርከብ ህንጻ ናቕፋ ማእከል ዝገበረ፣ ንታሪኽ ጽንዓት፣ ተወፋይነት፣ ሃገራውነት፣ ሓድነትን ፍቕሪ ሃገርን ዘንጸባርቕ 73 ትሕዝቶታት ከም ዝቐረበ ካብ ሜድያ ኤምባሲ ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ዝበጽሓና ሓበሬታ ኣነጺሩ። እቲ መደባት ታሪኽ ሓፋሽ ውድባት ህዝባዊ ግንባር ኣብ ኤውሮጳ፣ ንጥፈታት ፌስቲቫላት ኤርትራውያን፣ ቃለ መሕትት ምስ ሓለፍቲ ህዝባውን ኮማውን ጉዳያት፣ ንመኸተን ጽንዓትን ዘንጸባርቑ መሰናድኦታት፣ ኣበርክቶ ባህላዊ ንጥፈታት ኣብ እዋን ቃልስን መኸተን፣ ተራ ደቂ ኣንስትዮ ኣብ መኸተን ልምዓትን፣ ኤርትራ ሎሚ ብዝብል ቴማ ዝተወደበ ቃለ መሕትት ምስ ዝተፈላለዩ ወጻእተኛታት፣ ናይ ዓይኒ ምስክርነት ብዛዕባ ቃልሲ ሰውራ ኤርትራ፣ ሳሕል ከም ሃገር ዝብል ንደጀን ዝውክል ንጥፈታት፣ ከምኡውን ንውዲታትን ግፍዕታትን ወያነ ኣብ ልዕሊ ንጹሃን ኤርትራውያን ዘንጸባርቕ ትሕዝቶን ካልእን ዘጠቓለለ ነይሩ። ኣምባሳደር ኤርትራ ኣብ ኢጣልያ ኣቶ ፍስሃጽዮን ጴጥሮስ፣ ቀዋሚት ወኪል ኤርትራ ኣብ ሕቡራት ሃገራት ኣምባሳደር ሶፍያ ተስፋማርያም፣ ከምኡ'ውን ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ኣቶ ኣድም ዑስማን ሰሚናራት ክህቡ እንከለዉ፣ ኣምባሳደር ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ድማ ቃል ባሕቲ መስከረም ኣስሚዑ። ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድ ካብ ኣስመራ ኣብ ዘመሓላለፎ መልእኽቲ፣ ጽንዓትን ሓድነትን ኤርትራውያን፣ ጥቡቕ ዝምድና ህዝብን መንግስትን፣ ከምኡ'ውን ንጹር ራእይ መንግስትን ኣርሒቑ ዝጥመት መሪሕነትን ካብቶም ቀንዲ ዓንድታት ዓውድታትና ምዃኖም ብዝርዝር ድሕሪ ምብራህ፣ ብድሆ ኮሮና ቫይረስ ንምምካት መንግስቲ ኤርትራ ዝተኸተሎ ሜላን ውጽኢቱን ገሊጹ። ብምኽንያት እዚ ፈስቲቫል ኣብ ከተማ ሮማ፣ በርሊን፣ ጀነቫ፣ ደንሃኽን ለንደንን ሽግ ናይ ምውላዕ ስነ ስርዓት ብሓለፍቲ ሚስዮናት ኤርትራ ክውላዕ እንከሎ፣ ብመደብ ባንዴራይ ኣንበልብሊ ድማ ኣብ ከተማታት ሮማ፣ ሚላኖ፣ ቦሎኛ፣ ጀነቫ፣ ፍራንክፈርት፣ ለንደንን በርሚንግሃምን ብባንዴራ ኤርትራ ዝወቀባ መኻይን ኣብ ዝተፈላለየ ጎደናታት ዑደት ከም ዘካየዳ እቲ ዝበጽሓና ሓበሬታ ኣፍሊጡ። ኣገልግሎት ዲጂታዊ ቤት ንባብ ከምኡውን ብድምጽን ስእልን ዝተሰነየ ኣገባብ ኣመሃህራ ንምስፋሕ ይስራሕ ኣሎ። ጋዜጠኛ ዳናይት ገብረሂወት ንዞባ ማእከል ከም ኣብነት ብምውሳድ ዘዳለወቶ ዜናዊ ጸብጻብ ኣሎ፣ ይስዕብ። ብኣውዲዮ ቪዥዋል ክኸውን ከሎ ኸኣ ብጣዕሚ ሰሓብነት ኣለዎ። ስለዚ እቶም ተምሃሮ ብሰናይ ኢና ንቕበሎ፣ ማለት ብጣዕሚ እዩ ዝስሕበና። ከምዚ ምስ ዓለም ትኸዶ ዘለኻ ምኻድ እዩ። ካብኡስ እንታይ ዘትርፍ ምኽንያትስ የብልካ። ሕጂ ንኣብነት ኣብ ሰሌዳሲ ብጀካ ጻዕዳ ካልእ ዓይነት ዝኾነ ሕብሪ ስለ ዘየለ፣ ኣብዚ ግን ዝተፈላለየ ሕብሪ ስለ ዘሎ ኣብቲ ናይ ምርሳዕን ናይ ምዝካርን ተኽእሎታት እውን ኣብዚ ዝለዓለ ይኸውን ማለት እዩ። ተምሃራይ ሞባይል እዩ ዝፈቱ ካብ ብጽሕፈት ማለት እዩ። ስለዚ ተምሃራይ ድማ ነቲ ቪድዮ ክሪኦ ደስ ስለ ዝብሎስ እቲ ቪድዮ ማለት እዩ ዝበለጸ ይኸውን። ጨንፈር ሚኒስትሪ ትምህርቲ ዞባ ማእከል ኣገልግሎት ዲጂታዊ ቤት ንባብን ብድምጽን ስእልን ዝተሰነየ ኣገባብ ኣመሃህራን ኣብ ኩለን ኣብያተ ትምህርቲ ንምትእትታው ምስ ኮሚቴ ወለዲ ዲጂታዊ ቤት ንባብ ሮራ ኣብ ወጻኢ ዝነብሩ ግዱሳት ኤርትራውያን ከምኡ እውን ናይ ስራሕ መሻርኽቱ ተወሃሂዱ ኣበርቲዑ ይሰርሕ ኣሎ። ሓላፊ እቲ ጨንፈር መምህር በላይ ሃብተጋብር ንዕላማ እቲ መደብ ኣመልኪቱ ንኤሪና ኣብ ዝሃቦ ቃል፣ መንግስቲ ኤርትራ ኣብ ምስፋሕ ኣገልግሎት ትምህርቲ ብዝገብሮ ወፍሪ ንዝተጨበጠ ዓወት ከም መበገሲ ብምውሳድ፣ ቴክኖሎጂ ማእከል ዝገበረ ስርዓተ ኣመሃህራ ብምኽታል፣ ውጽኢት ተመሃሮ ንምብራኽን መስርሕ ምምሃርን ምስትምሃርን ብዓይነት ንምልዋጥን ከም ዝኾነ ገሊጹ። ኣውዲዮ ቪዥዋል ሲ ነቲ ዝያዳ ነቲ ስራሕ ዘቃልል፣ ንተምሃሮ ኸኣ ዝያዳ ክርድእ ዝኽእል ብምርኣይ ብምስማዕን እዩ ማለት እዩ። ስለዚ ነዚ ክግበር ለውጢ ንምውጻእ፣ ውጽኢት ተምሃሮ ንምብራኽ፣ ትምህርቲ ብዓይነት ንምልዋጥ ነዚ ክነተኣታቱ ጀሚርና ማለት እዩ። ኣብ ዞባና ሕጂ እቲ ዕድል ዳርጋ ኣብ ኩሉ ተባጺሑ ኢና ክንብል ንኽእል። ካብ ዕድል እንድሕር ተፈጢሩ ከኣ ነቲ ዓይነት ንምምሕያሽ ነዊሕ ግዜ ጀሚርናሉ፣ ግን ኣጸቢቑ ክመሓየሽ ተኾይኑ ከኣ ምስ ቴክኖሎጂ ክተኣሳሰር ኣለዎ ማለት እዩ። በዚ ካብ ዓመተ ትምህርቲ 2017 2018 ዝጀመረ መደብ፣ ዛጊት ኣገልግሎት ዲጂታላዊ ኣብያተ ንባብ ኣብ 27፣ ኣገልግሎት ኣውዲዮ ቪዥዋል ድማ ኣብ 40 ናይ ማእከላይን ካልኣይን ደረጃ ኣብያተ ትምህርቲ ዞባ ማእከል ተኣታትዩ ከም ዘሎ ዝጠቐሰ መምህር በላይ፣ እቲ ዕማም ብዲጂታዊ ቤት ንባብ ሮራ ዝሰላሰል እኳ እንተኾነ፣ ዝያዳ ምስቲ ሚኒስትሪ ትምህርቲ ዝኽተሎ ካሪክለም ንምውህሃዱ ብቐጻሊ ይስራሕ ከም ዘሎ ብምግላጽ፣ እቲ ኣገልግሎት ብቐጥታ ምስ ሰሙናዊ ውጥን መምህራን ተዛሚዱ ናይ ባዕሉ ክፍላተ ግዜ ተዋሂብዎ ይሰላሰል ከም ዘሎ ኣረዲኡ። መምህራን ብወገኖም ዝተኣታተወ ኣገልግሎት ዲጂታዊ ቤት ንባብን ብድምጽን ስእልን ዝተሰነየ ኣገባብ ኣመሃህራን ኣብ ርእሲ እቲ መምህራን ኣብ ምጽሓፍን ምስኣልን ዘጥፍእዎ ዝነበሩ ግዜ ምቑጣብ ብተንቀሳቓሲ ስእልታት ዝተሰነየ ብምዃኑ፣ ሰሓቢ፣ ናይ ምዝካር ዓቕሚ ዘጎልብትን ተወዳዳርነት ተምሃሮ ክብ ዘብል ከም ዝኾነ ብምሕባር፣ ኣብ ፈለምኡ ምስ ወለዲ ተወሃሂድካ ይስራሕ እኳ እንተሎ፣ ብሰፊሑ ንምትእትታዉ ግን ናይ ኩሉ ኣካል ሕብረተሰብ ደገፍ ከም ዘድልዮ ገሊጾም። ሓደ ተምሃራይ ካብ መምህሩ ዝተዛረቦ ሰሚዑ ጥራሕ እዩ ንገዝኡ ዝኸይድ ነይሩ። ሕጂ ግን ኣብዚ ግዜ እዚ ግን 3D ዳይሜንሽን ዘለዎ ቪዥዋላይዝድ ዝኾነ ቲቺንግ ሲስተም እዩ። ሕጂ እዚ ንሓደ ተምሃራይ ኣብ ርእሱ ሓደ ካልእ ኣመሃህራ ወይ ከዓ ካልእ ቴክኒክ ስለ ዝቐርፅ ስለ ዘሎ፣ ንቐፃሊ ከማን ንኸይርስዖስ ብዙሕ ተኣሽሙ ኣለዎ፣ ደገፍ ኣለዎ ማለት እዩ። ጌም ክፃወቱ ድዮም ካልእ ዘየድሊ ነገራት ክርእይዎ፣ መምሃራን ይከታተልዎም እዮም፣ ንሕና እውን ንከታተሎም ኢና። ብፍላይ ኣብ ክላስ ኣብታ ተድልዮም እዋን ጥራይ ኢና ኣውፅዋ ንብሎም። ተምሃራይና እቲ ዝመሃሮ ዘሎ ገምጊሙ ተበግሶ ናቱ ክወስድ እዩ፣ ባዕሉ ክመሃር እዩ። ስለዚ ኣትሊስት እቲ ኣብ ክላስ ዝበሃል ዘሎ እቲ ቶክ ኤንድ ቶክ ዝበሃል ነገር ነግሮ ኣለና ብካልእ ኣጋጣሚ ማለት። ስለዚ ኣነ ክድገፍ ኣለዎ ጥራሕ እየ ዝብል። ኣብ ዲጂታዊ ቤት ንባብ ሮራ ክኢላ ምቁጽጻር ብቕዓት መንእሰይ ሄኖክ ዑባማርያም ምስ ኤሪና ኣብ ዝገበሮ ቃለ መሕትት፣ ነቲ ናብ ኣብያተ ትምህርትን ኮሌጃትን ዝዝርጋሕ ትሕዝቶ ኣብያተ ትምህርቲ ብወከልተን ከም ዝወስድኦ ከም ዝገብሩ ብምጥቃስ፣ እቲ ቀንዲ ሸቶ ብቴክኖሎጂ ዝተደርዐ መስርሕ ምምሃርን ምስትምሃርን ንምስፋሕ ከም ዝኾነን ዘተባብዕ ገስጋስ የመዝግብ ከም ዘሎን ኣነጺሮም። መጀመርያ ዘላ ቡክስ እያ። ቡክስ ኣብዚ ኣትዮም ክረኽብዎ ክእሉ እዮም። ብትሕቲኡ ቪድዮ ኣሎ። ቪድዮ እውን ተመሳሳሊ ዶኪመንተሪታት ኣሎ። ካብ ቀዳማይ ክሳብ 12 ክፍሊ መምሃሪ ቪድዮታት ኣሎ። ዝተፈላለዩ ናይ እንግሊሽ ናይ ቋንቋ ቪድዮታት እውን ኣለዎ ማለት እዩ። ኣብዚ ኣትዮም ከዓ እቲ ዝደለይዎ ቪድዮ ክርእዩ ይኽእሉ እዮም ማለት እዩ። ብትሕቲኡ ትመፅእ እንታይ እያ? ኦፍላይን ኣርካይቭ ትብል ኣላ። ንኣብነት ዊኪፔድያ ኣላትና። እዚኣ ዊኪፔድያ ዝበዝሐ ሰብ ኣብ ኢንተርነት ኣትዩ ዝጥቀመላ። እዚኣ ግን ኦፍላይን ምስ ኢንተርነት ርክብ ብዘይብሉ ኣብዚኣ ኣትዮም ዝደለይዎ ተምሃሮ ሰርች ክገብሩ ይኽእሉ። ስለዚ እዛ ዌብሳይት እዚኣ ኣብተን ዝኸድናለን ኣብያተ ትምህርቲ ኩለን ጽዒንና ተምሃሮ ብላፕቶፖም ድዮም ብሞባይሎም ድዮም ወይ ኣብቲ ዲጂታል ላይብረሪ ኣትዮም ይጥቀሙላ ኣለዉ ማለት እዩ። ዞባ ሰሜናዊ ቀይሕ ባሕሪ ምስ ዘለዎ ጂኦግራፍያዊ ኣቀማምጣ ተርእዮ ተላባዕቲ ሕማማት ንኸየጋጥም ምስ ምምሕዳር ዞባ፣ ሕብረተሰብን ናይ ስራሕ መሻርኽትን ብምውሃድ ግቡእ ክትትልን ቁጽጽርን ከም ዝግበር ጨንፈር ሚኒስትሪ ጥዕና እቲ ዞባ ገሊጹ። ለበዳዊ ሕማማት ሓንሳብ ተቖጻጺረዮም ኢልካ ዘዛንዩ ከም ዘይኮኑ ዝሓበረ ሓላፊ ምክትታልን ምቁጽጻርን ለበዳዊ ሕማማት ኣቶ ወልደየሱስ በላይ፣ ብፍላይ ኣብ ከባቢ ዶባት ብወከልቲ ጥዕና ዓድታትን ካልኦት ኣካላትን ብቐጻሊ ከም ዝስርሓሉ ኣብሪሁ። ኣቓልቦ ዝተነፍጎም ትሮፒካውያን ሕማማት ብሓፈሻ፣ ካብ እንስሳ ናብ ሰብ ዝመሓላለፉ ድማ ብፍላይ ንምክልኻልን ንምግታእን ሚኒስትርታት ጥዕናን ሕርሻን ምስ ምምሕዳራት ተወሃሂዶም ይነጥፉ ከም ዘለዉ ኣቶ ወልደየሱስ ወሲኹ ገሊጹ። ኣብ ክፍሊ ሕርሻን መሬትን ሓላፊ ኣሃዱ ምክትታል ብጸባን ስጋን ዝመጹ ሕማማት መንእሰይ ወግሐ ተስፋስላሴ ብወገኑ፣ ዘይፈልሐ ጸባ ጠንቂ ሕማማት ስለ ዝኾነ ዜጋታት ከወግድዎ መኺሩ። ኣብ 17 ምምሕዳራት ከባቢ ንኡስ ዞባ ጊንዳዕ ልዕሊ 10,000 ጉልበት ሰብ ዝሳተፎ ሰፊሕ መደባት ምክልኻል ፍግረ መሬትን ምዕቃብ ሓመድን ማይን ይካየድ ኣሎ። እቲ ብክኢላታት ሕርሻ እናተመርሐ ዝሰላሰል ዘሎ ዕማም ምስራሕን ምጽጋንን ዛላታትን ከትርታትን ዓግማትን ጀሪፋትን፣ ምጽራግ ድበት ካብ ዲጋታት፣ ምክልኻል ፍግረ መሬትን ምኹዓት ጎዳጉድን ምትካል ፈልስታትን ከምኡውን ምስራሕን ምጽጋንን መገብቲ ጽርግያታት ከም ዘጠቓልል ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ገሊጹ። በዚ ሻሙናይ ሰሙኑ ሒዙ ዘሎ ልምዓታዊ ዕዮ ዛጊት 4,000 ሜትሮ ቅናታዊ ዛላታትን 21,000 ሜትሮ ኪዩብ ከትርታትን ክስራሕን ክጽገንን እንከሎ፣ 82,000 ጎዳጉዲ ንፈልስታት ከም ተዳለወን 22,000 ፈልስታት ከም ተተኽለን፣ ከምኡውን 18 ኪሎ ሜተር መገብቲ ጽርግያታት ከም ተሰርሐ ክፍለጥ ተኻኢሉ ኣሎ። ወፋሮ ኣብ ዝሃብዎ ሓበሬታ፣ ዝሰላሰል ዘሎ ንጥፈታት ምዕቃብ ማይን ሓመድን ውጽኢቱ ካብ ዓመት ናብ ዓመት እናደመቐ ይመጽእ ከም ዘሎ ብምጥቃስ፣ ውዳቤኦም ኣሐይሎም ብዝሰፍሐ መልክዑ ከም ዝቕጽልዎ ኣረጋጊጾም። ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለሰኩም ኢና። ቱርክን ግሪኽን ብጉዳይ ዕደና ባህርያዊ ጋዝ ምብራቓዊ ማእከላይ ባሕሪ ኣብ መንጎአን ተፈጢሩ ዘሎ ምትፍናን ንምህዳእ ቴክኒካዊ ዝርርብ ከካይዳ ከም ተረዳድኣ ኪዳን ሰሜን ኣትላንቲክ ኔቶ ኣፍሊጡ። ይኹን እምበር ግሪኽ መራኽብ ቱርኪ ካብቲ ኣከራኻሪ ከባቢ ከይወጻ ዝኾነ ስምምዕ ከም ዘይትኽትም ሓቢራ ኣላ። ንዝርርብ ቅርብቲ ምዃና እትገልጽ ቱርኪ ብወገና ዕደና ተካይዶ ዘሎ ከባቢ ሉዓላዊ ግዝኣታ ምዃኑ ብምጥቃስ መራኽባ ከም ዘይተውጽእ ገሊጻ። በዚ ድማ እዚ ክካየድ እዩ ዝበሃል ዘሎ ቴክኒካዊ ዝርርብ እወታዊ ውጽኢት ክርከቦ ዘሎ ተኽእሎ ጸቢብ ምዃኑ ብኣግኡ ይእመት ኣሎ። ኣብ መንጎ ኣባል ሃገራት ኔቶ ዝኾና ቱርክን ግሪኽን ተፈጢሩ ዘሎ ወጥሪ ብጉዳይ ዕደና ምብራቓዊ ማእከላይ ባሕሪ ኣብ ውሽጢ 46 ዓመታት ኣብ መንጎአን ካብ ዘጋጠመ ዲፕሎማስያዊ ዘይምቅዳው እቲ ዝኸፍአ ምዃኑ ጸብጻባት ይጠቕሱ። ሓያላን ሃገራት ነቲ ተፈጢሩ ዘሎ ዘይርጉእ ኩነታት ከም ዕድል ተጠቒመን ኣብቲ ከባቢ ምትእትታው ይገብራ ከም ዘለዋ ዝሕብሩ ናይ ቀረባ ተዓዘብቲ፣ እቲ ጉዳይ ኣብ ሓጺር እዋን ሰላማዊ ፍታሕ ክረክብ ከም ዘይክእል ይእምቱ። ቱርክን ግሪኽን ጸጋታት ምብራቓዊ ማእከላይ ባሕሪ ንምምዝማዝ ምስ መሻርኽቲ ዝብለአን ሃገራት ስምምዓት ክኽትማ ምጽንሐን ኣይርሳዕን። ፕሬዚደንት ቤላሩስ ኣሌክሳንደር ሉካሼንኮ፣ መንግስታት ጎረባብቲ ሃገራት ህዝባዊ ተቃውሞታት ብምጉህሃር ንዕንወት ሃገሩ ይጽዕታ ምህላወን ከሲሱ። ፕሬዚደንት ሉካሼንኮ ብ3 መስከረም ኣብ ዘስምዖ መደረ፣ ፖላንድ፣ ሪፓብሊክ ቼክ፣ ሊቱዌንያን ዩክሬንን ነቲ ድሕሪ ፕሬዚደንታዊ ምርጫ ተወሊዑ ዘሎ ህዝባዊ ተቃውሞታት ንምብኣስ ይሰርሓ ከም ዘለዋ ሓቢሩ። ኪዳን ሰሜን ኣትላንቲክ ኔቶ ብዘይካዚ ኣብ ወሰናስን ዶባቱ ወታደራዊ ህላዊኡ ይሕይል ከም ዘሎ ዝኸሰሰ ፕሬዚደንት ሉካሼንኮ፣ መሬታዊ ሓድነትን ሉዓላውነትን ሃገሩ ንምሕላው ኣድላይ ምስ ዝኸውን ደገፍ ሩስያ ክጠልብ ከም ዝኽእል ኣሚቱ። ፕሬዚደንት ሉካሼንኮ ነዚ ክሲ ዘቕረበ ገለ ክፋል ካብቲ ኣብ ፖላንድ ዓስኪሩ ዝርከብ ሰራዊትን ታንክታትን ኣሜሪካ ሎሚ ናብ ሊቱዌንያ ብምእታው ኣብቲ ምስ ቤላሩስ ዘራኽብ ዶባት ድሕሪ ምዕራዱ እዩ። እንተኾነ መንግስቲ ሊቱዌንያ ትማሊ 3 መስከረም ኣብ ዘውፅኦ መግለጺ፣ እቲ ካብ ፖላንድ ዝገዓዘ ሰራዊት ኣሜሪካ ኣቐዲሙ ዝተወጠነ ልምምድ ንምክያድ ንዝመጽእ ክልተ ወርሒ ክጸንሕ ምዃኑ ብምጥቃስ፣ እቲ ወተሃደራዊ ምንቅስቓስ ንዝኾነት ሃገር ዕላማ ዝገብር ከም ዘይኮነ እዩ ኣረዲኡ። ፕሬዚደንት ሉካሼንኮ ኣብ ምዝዛም ዝሓለፈ ወርሒ ነሓሰ ኣብ ዝተኻየደ ፕሬዚደንታዊ ምርጫ ብዓብላሊ ድምፂ እኳ እንተተዓወተ፣ እቲ ምርጫ ፍትሓዊ ኣይነበረን ዝብሉ ዜጋታት ኣብ ጎደናታት ብምውፃእ ኣንጻሩ ዘቐንዐ ሰላማዊ ሰልፊ የካይዱ ምህላዎም ይሕበር። ፖለቲካዊ ቅልውላው ቤላሩስ ኣብ መንጎ ሩስያን ካልኦት ሃገራት ምዕራብን ንዘሎ ምትፍናን ኣዕሪግዎ ከም ዘሎ ይግለጽ። መንግስቲ ኣፍጋኒስታን ቀይድዎም ንዝጸንሐ ኩሎም ኣባላት ጣሊባን ከም ዝለቐቖም ብምሕባር ቀጥታዊ ዝርርብ ክቀላጠፍ ጸዊዑ። ንዘተ ዓንቂጹ ዝጸንሐ ጉዳይ እስራት ጣሊባን ሙሉእ ብሙሉእ ከም ተኣልየ ዝጠቐሰ ፕሬዚደንት ኣሽራፍ ቃኒ፣ እቲ ዕጡቕ ጉጅለ ንዲፕሎማስያዊ ዝርርብ ቅሩብ ክኸውን ኣዘኻኺሩ። ምድንጓይ ምልውዋጥ እስራት ሓደ ካብ ቀንዲ ማሕንቆታት ዝርርብ መንግስቲ ኣፍጋኒስታንን ጣሊባንን ኮይኑ ምጽንሑ እዩ ዝግለጽ። ክልቲኦም ወገናት ኣብዚ ወርሒ እዚ ቀጥታዊ ዘተ ከካይዱ ትጽቢት ይግበር። እቲ ዲፕሎማስያዊ ርክብ ተግባራዊ እንተኾይኑ፣ ልዕሊ 19 ዓመታት ዘቑጸረ ወተሃደራውን ጸጥታውን ቅልውላው ኣፍጋኒስታን ክሃድእ ተስፋ ከም ዘለዎ ተዓዘብቲ ይገልጹ። ኣብ ወርሒ ለካቲት ናይዚ ዓመት እዚ ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ ሰላም፣ ኣሜሪካ ሰራዊታ ካብ ኣፍጋኒስታን ክትስሕብ፣ ጣሊባን ድማ መጥቃዕትታቱ ብምቁራጽ ምስ መንግስቲ ኣፍጋኒስታን ቀጥታዊ ዘተ ከካይድ ዝብል ነጥብታት ይርከቦ። ዝኸበርኩም ተኸታተልቲ፣ ዜና ውሽጥን ወጻእን ኣብዚ ተዛዚሙ ኣሎ። ምስ ተረፉ መደባትና ሰላም።